መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? ኣብ ዶባት ኤርትራን ትግራይን ጽምዶ ህዝብታት ከነሳልጥ ኢና ዝብሉ ክልተ ውልቀ ሰባት ላዕልን ታሕትን ክብሉ ጸኒሖም። እቲ ጽምዶ ብላዕለዋይ ኣካል ከም ዝድገፍ፣ ህግደፍን ህወሓትን ብድሕሪኡ ከም ዘለዉ፣ ብፍላይ ኣብ ኤርትራ ስርዓት ህግደፍ ዘይፈተዎ ነገር ሓደ ውልቀ ሰብ ከም ድላዩ ህዝቢ ምስ ህዝቢ ከራኽብ ይኹን ዶብ ዓጽዩ ክኸፍት ስለ ዘይክእል፣ እቲ ጽምዶ ካብ ናይ ክልተ ውልቀ ሰባት ድሌት ወጻኢ ከም ዝኾነ ክንሕብር ጸኒሕና። ቅንይ ኢልና ከም ዝተዓዘብናዮ እውን፣ ኣቦ ወንበር ህወሓት ደብረጽዮን ገብረ ሚካኤል ነቲ ጽምዶ ከም ዝድግፎ ብጋዜጣዊ መግለጺ ንህዝቢ ሓቢሩ። እዚ ምስ ኮነ፣ ምስ ትግራይ ክንዓሞ ዝጸናሕና ስራሕ ዛዚምና፣ ሕጂ ናብ ክልል ዓፋር ገጽና ነቒልና ኣለና ትብል ጽምዶ ካልኣይ ምዕራፍ ዘርእስታ ሓዳስ ተኸታታሊት ድራማ ተዳልያ ከም ዘላ ንሕበር ኣለና። በዚ ኣካይዳ እዚ፣ እቲ ናይ ጽምዶ ጉዕዞ ምስ ብሄራት ወይ ክልላት ኢትዮጵያ ክቕጽል እዩ ማለት እዩ። ዕላማ ጽምዶ ክልተ ተፈላልዮም ዝጸንሑ ህዝብታት ዳግም ንምርኻብ፣ ኣብ ዶባት ስግኣት ዘይብሉ ምንቅስቓሳት ክህሉን ብኡ ኣቢልካ ሰላም ክሰፍን ምስራሕን እዩ። ኤርትራ ከም ሃገር ምስ ክልላት ዓፋርን ትግራይን ትዳወብ እያ። ህግደፍ ከኣ ምስ ህዝብታት ትግራይን ዓፈርን ጽምዶ ክገብር እየ ይብል ኣሎ። ብድሕሪ እዚ ምስ ካልኦት ብሄራት እውን እቲ ጽምዶ ክቕጽል ምዃኑ እቲ መሪሕ ናይ ጽምዶ ተዋሳኣይ ኣወል ስዒድ ይምድር። ንህዝብታት ኦሮሞ፣ ጋምቤላ፣ ወላይታ፣ ሶማል ኢትዮጵያን ካልኦት ብሄራትን ክልላትን ኢትዮጵያ ግን ብኸመይ እዩ ክረኽቦም? በዲስ ኣበባ ኣቢሉ መቸም ናብ ጅማን ወላይታን ክሓልፍ ኣይክእልን እዩ። ምስ ኦሮሞ ዋላ ምስ ወለጋ ዘራኽብ ዶብ ኤርትራ ኸኣ የለን። ፈቐዶ ብሄራትን ክልላትን ኮለል እናበልካ ሰላም ይድለ ድዩ? እዘን ኩለን ክልላትን ብሄራትን ከ ኣብ ሓንቲ ኢትዮጵያ ኣይኮናን ድየን ዝጥርነፋ? ኣብ ልዕሊ እዘን ኩለን ብሄራትን ክልላትን ኢትዮጵያ ዝሓየለ ስልጣን ዘለዎ ማእከላይ መንግስቲ ኢትዮጵያ ኣይኮነን ድዩ? ክልል ምግባር፣ ክልል ንገዛእ ርእሱ ስለ እንታይ ኣምፅኡ ክልል? ብኤትኒክ መንገዲ፣ ብኤትኒካዊ መንገዲ፣ ትግራይ ንበይኑ፣ ኣምሓራ ንበይኑ፣ ኦሮሞ ንበይኑ፣ ሶማል ንበይኑ፣ ዓፈር ንበይኑ፣ ካልኦት ከዓ ንበይኑ። ስለምንታይ? ስለምንታይ ብሓደ ዘይኸውን? ስለምንታይ ንኹሉ ብሓደ ተሓዋዊሱ ነቲ ንኢትዮጵያ፣ ንህዝቢ ኢትዮጵያ ከረብሕ ዝኽእል ስርዓት፣ ፖለቲካዊ ስርዓት ዘይትከል? ወዮ ደኣ ረሳዕቲ ኮይና እምበር፣ ኢሳያስ እኮ ናይ ኢትዮጵያ ወይ ናይ ወያነ ናይ ብሄራዊ ፈደራሊዝም ስርዓት ብምቅዋም እዩ ዝፍለጥ። ኢትዮጵያ ሓንቲ ክትከውን ኣለዋ፣ ብብሄራት ፈላሊኻ ክልላት ፈጢርካን ንኢትዮጵያውያን ብዓሌቶም መንነት ወረቐት ምዕዳልን ኣዝዩ ሓደገኛ እዩ። ኣብ 1994 ቅዋም ኢትዮጵያ ከይጸደቐ እንከሎ፣ ቅድሚ ኣብ ተግባር ምውዓሉ ከም ቀዳማይ ሰብ ርእይቶ ክህበሉ ንድፊ ቅዋም ኢትዮጵያ ዝተዋህበኒ ሰብ ኣነ እየ ነይረ። ሽዑ ምስ ኣንበብክዎ፣ እዚ ቅዋም እዚ ፈጺሙ ክሰርሕ ኣይክእልን እዩ ኢለ ተቓዊመዮ። መለስ ግን ክሰምዓኒ ኣይደለየን። ዝግበር ነገር የለን፣ ወዲእናዮ ኢና ኢሉኒ ይብል። 94 መጽእ ኣለኹ፣ ጉዳይ ኣለኒ፣ ንዘራረብ ኢልና፣ ሕራይ ተረዳዲእና፣ ጽቡቕ። እንታይ እቲ ጉዳይ? ንሕገ መንግስቲ ወይ ነቲ ስርዓተ መንግስቲ ዝኸውን ንድፊ ናይ ቅዋም ኣዳሊና ኣለና እሞ፣ ቀዳማይ ቅዳሕ እዩ፣ ብዙሕ ሰብ ኣይረኣዮን፣ ርእይቶኻ ክሰምዕ ስለ ዝደሊ፣ ርእይቶኻ ትበኒ ብለኒ። እሞ ኣንቢበ፣ ካልኣይ ግዜ ደጊመ፣ ሃይላይት ገይረ፣ እቲ ዘረባ፣ እቲ ምርዳእ ምእንቲ፣ ነቲ ትሕዝቶ ደጊመ ደጋጊመ ምስ ኣንበብክዎ፣ ናይ ሓደጋ ነገራት ጥራይ ኣብ ሓንጎለይ መጺኡ። ናይ ዓንቀጽ 39 ጥራይ ኣይኮነን። ብምሉእ እቲ ስርዓት ናበይ ክኸይድ ከም ዝኽእል ኣመታት ስለ ዝህብ ተራኺብና። እዚ ንህዝቢ ኢትዮጵያ ዝኸውን ኮንስቲቱሽን ኣይኮነን። ብዝኾነ ይኹን መለክዒ፣ ንዝኾነ ካልእ ሃገር፣ ንዝኾነ ካልእ ህዝቢ ዝኸውን ስታይ ኣይኮነን። ከምዚ ጌርካ ካይዳ፣ ከምኡ ከም ትብል ፈልጥ እየ። ዘይተጸበቕዎ እውን ኣይኮነን። ሎሚ ግን ህግደፍ ባዕሉ ኣብ ክንዲ ምስ ኢትዮጵያ ከምዚ ሓሲብና ኣለና ዝብል፣ ምስ ትግራይ፣ ምስ ዓፋር፣ ምስ ኦሮሞ እናበለ ነቲ ኣይኣምነሉን ዝብሎ ዝነበረ ብሄራዊ ፈደራሊዝም የካውሶ ኣሎ። እቲ ዕላማ ምናልባት ንገለ ክልላት ወይ ብሄራት ኢትዮጵያ ኣብ ጎንኻ ኣሰሊፍካ ኣንጻር ማእከላይ መንግስቲ ምምካት እንድዩ። እዚ ዕላማ እዚ ግን ኣዝዩ ከፋፋልን ሓደገኛን እዩ። ጽምዶ ሰላም ዘይኮነ ኸኣ ጽምዶ ኲናት እዩ ክኸውን። ስርዓት ህግደፍ መንግስቲ እንተኾይኑ ምስ መንግስታት ክዘራረብ እዩ ደረጅኡ። ንሱ እዩ ኸኣ ዘምሕረሉ። ናብ ታሕቲ ወሪዱ ካብ ሓደ ክልል ናብ ሓደ ክልል ኮለል ክብል ግን ፍኽሰቱ እዩ ዘንጸባርቕ። ኣብ እዋን ኲናት ትግራይ ገለ ወገናት ኤርትራ ምስ መራሕቲ ትግራይ ክትዘራረብ ኣለዋ ዝብል ርእይቶ ይህቡ ነይሮም። መልሲ ኤርትራውያን ደገፍቲ ምልካዊ ምሕደራ ህግደፍ ከኣ ንሕና ምስ ኣብይ ኣሕመድ ኢና ንዘራረብ፣ ሃገር ስለ ዝኾንና ምስ ክልላት ኣይንዘራረብን ይብሉ ነይሮም። ሎሚ ግን እታ ከምኡ ትብል ዝነበረት ልሳን ካልእ ክትብል ንሰምዓ ኣለና። ጠንቂ ኩሉ ኣብ ኢትዮጵያ ዝረአ ዘሎ ብሄራዊ ግጭታት ናይ ወያነ ወይ መለስ ዝፈጠሮ ጉጉይ ብሄራዊ ናይ ፈደራል ስርዓት እዩ ክብል ህግደፍ ይኸስስ ነይሩ። ወረ ካብኡ ሓሊፉ ኢትዮጵያ ከይትበታተን ክንሰርሕን ክንቃለስን ኢና ዝብል ጭርሖ እውን ነይርዎ። እምነት ህግደፍ ሓንቲ ኢትዮጵያ፣ ሃገረ ኢትዮጵያ ክትህሉ እምበር ብብሄራዊ ክልላት ብዓሌት ክትመቓቐል ኣይነበረን። ሎሚ እቲ ቃና ምስ ትግራይ ከምዚ ጌርና፣ ናብ ዓፋር ነቒልና ኣለና፣ ናብ ኦሮሞ ኸኣ ሓደ መዓልቲ ክንበጽሕ ኢና ተቐይሩ ኣሎ። እቲ ሓደገኛ ዝተባህለ ቅዋም ኢትዮጵያ ኣብዚ እዋን ንህግደፍ ምቹእ ኮይኑ ኣሎ። ኣብ ምዕራፍ 1 ኣብ ዶባት ትግራይን ኤርትራን ዝርከቡ ህዝብታት ኣብ ሓደ ዳስ ከም ዝወዓሉ ጓይላ ከም ዝነበረ ተዓዚብና ኢና። ዶባት ተኸፊቶም ህዝብታት ኤርትራን ትግራይን ብንግድን ቁጠባን ተኣሳሲሮም ክሰርሑ ግን ኣይረኣናን። እቲ ቀንዲ ክኸውን ዘለዎ እምበኣር ሳዕሳዒት ዘይኮነ ስራሕ እዩ። ካብ ድኽነት ምውጻእ፣ ሓባራዊ ቁጠባዊ ዕቤት ምምዝጋብ፣ ኣብ ኤርትራ ዘየለ ናብ ትግራይ ምምጻእ፣ ኣብ ትግራይ ዘየለ ካብ ኤርትራ ምእታው፣ ንገድ ነጋዳይ፣ ሕረስ ሓረስታይ። እዚ ከይኮነ ግን ሕጂ ንቕሎ ናብ ክልል ዓፋር ይበሃል ኣሎ። ኣብ ክልል ዓፋር ልክዕ ከም ናይ ትግራይ ዳስ ተኺልካ ኣሕዋት ኢና ንዑ ንሳዕስዕ ንምባል ዳስ ተኺልካ ካሜራ ብምቕራጽ ኣብ ዩቱብ መጺኻ ብግጥሚ ኣዳሚቕካ ምቕራብ ጥራሕ እንተኾይኑ እዚ እውን ትርጉም ክህልዎ ኣይክእልን። ዓፋር ኤርትራን ዓፋር ኢትዮጵያን ካብ ጸጋታቶም ተኻፈልቲ ክኾኑ ኣለዎም። እቲ ኣብቲ ከባቢ በኺሩ ዘሎ ልምዓታዊ መደባት ክጅመረሎም ኣለዎ። ህዝቢ ኤርትራን ህዝቢ ኢትዮጵያን ብጣቓዒት ኢዱ ረብሪቡ እዩ። ሳዕሳዒት እውን መሊሱ ዘድከዮ ግናይ ወልፊ እዩ። ብዘይካታ ብኲናት ሕድሕድ ትሕመስ ዘላ ሱዳን ገዲፍካ፣ ምብራቕ ኣፍሪቃ ኣብ ቁጠባዊ ዕቤት እያ ትሕምበብ ዘላ። ካብ ኬንያ፣ ታንዛንያን ካልኦትን ብዙሕ ክንመሃር ኢና። ሶማል እኳ ኣብ ቀረባ እዋን መንገዲ ኣየረይ ንስራሕ ክኸፍቶ እየ ትብል ኣላ። ኤርትራውያን ቀዳማይ ናይ ገዛ ዕዮና ኣብ ሃገርና ብኣና ዝግደስ፣ ብኣና ዝቖመ ህዝባዊ ዲሞክራሲያዊ መንግስቲ ክንተክል ኣለና። ብድሕሪኡ ምስ ጎረባብቲ ብደረጃ መንግስታት ዲፕሎማስያዊ ምሕዝነት ክንፈጥር ኢና። ብኡ ኣቢልና ኸኣ ቁጠባና ንምዕባይ ናብ ስራሕ ክንነቅል ኢና። ካብዚ ሓሊፍና ካብ ሕግን ሕጋውነትን ሃዲምና ግዳይ ፕሮፓጋንዳ ኮይንና ሓንሳብ ምስቲ ክንፋቶ ሓንሳብ ምስቲ ክንዋጋእ ግዳይ ጓይላን ስደትን ኮይንና ከይንጠፍእ የሰክፍ እዩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ። ክጣወኺ ግና ንመሰለይ ፍትሒ።